ኣምላኽ ኣብ ልብና ዘቐመጦ ነቲ ህዝቢ ክኸውን ኣብ ኣፍና ዘቐመጦ መዝሙር እዩ እምበር ናይ ዮናታን ሶስናን መዝሙር ኣይኮነን። ኣምላኽ ግን ነቲ ህዝቢ ሓደ መዓልቲ ኣብ መከርኡ ዘሚሩ መታን ክወፅእ ወይ ድማ ኣብ ጭንቀቱ ተፀናኒዑ መታን ክወፅእ ወይ ድማ ብኡ ኣቢሉ ናብ ምድሓን መታን ክመፅእ ወይ ድማ ብኡ ኣቢሉ ክፍወስ መታን ኣብ ኣፍ ዮናታንን ሶስናን መዝሙር ኣንበረ ዝብል እምነት እዩ ዘለና። ከምኡ ኢኻ ርድኢትና። ካባና ዝኾነ የለ፣ ካብ ፃዕርና ዝኾነ የለ። ሕግግ ኢልና ዝፀዓርናሉ መዝሙር የለን። ሲምፕል ኣብ መንገዲ እናኸድና መፅእ፣ እናፀለና መፅእ፣ ሙዚቃ ምስ ሓዝና ይመፅእ፣ እንዳሰበኽና ይመፅእ። መዝሙር ሲ ንዓናስ ስኢሉ ዝፈስስ ነገር እዩ። ስለዚ ኣየቋርፅን እዩ ድማ። ምኽንያቱ ካበዩ ናበዩ ስለ ንፈልጥ ማለት እዩ። ሕጂ ብዙሓት ኣሕዋትና ጀሚሮም፣ ፅቡቕ ጀሚሮም፣ ሲዲዮም ወፅዩ፣ ተሰሚዑ፣ ካልኣይ ክቕፅሉ ዘይከኣልሉ፣ ሳልሳይ ክብሉ ዘይከኣልሉ፣ ኣበይ እቲ ጉዳይ ኢልካ እንዳር ሓቲትካ፣ ኢልካ ሰርች ክትገብር ከለኻ ገለገለ ዝረኸብናዮ ዝና እዩ። ማለት እዚ ደፊርና ክንዛረቦ ስለ ዘለና፣ ቀስ ኢልና ከነውፅኦ እዩ ነይሩ መደብ፣ ከምቲ ዓንተወይ ዝበልኩ። ካብ ጠቐስካዮ ዝና እዩ። በቃ ልክዕ ሲዲ ኣውፂኦም ይቕየሩ። ክነግሩና ከለዉ ሰባት ወይ ድማ ብዛዕባኦም ካልኦት ሰባት ምስኦም፣ ሕጂ ኸዓ ቁሩብ፣ ማዕረግ ወሲኸ እንዴ? ቀሺ እንዴ ወይ ኮይነ ቀሺ ልክዕ። ኮንኪ። ኣባ ቀሺ ስለ ዝኾንኩ ማለት እየ። ምስ ገለገለ ትራኸብ ሞ ምስ ፓስተራት ካብዛ ሲዲ ዘውፅእ በቃ ተቐይርና ይብሉኻ። ልብሲ ምስ መዘምራን ለቢሱ ዝዝምር ዝነበረ ገዲፉ ኣነ ሶሎ እየ ክብል ይጅምር። ሕጂ እቲ ኣብ ውሽጡ ገለ ነገር ኣትዩ ኣሎ ማለት እዩ። እቲ ዘይቲ ቃ ጠጠው ይብል፣ እቲ ፍለው ቃ ጠጠው ይብል። ስለዚ ናትካ ኣይኮነን፣ ነቲ ህዝቢ ትሕት ኢልካ ከተገልግለሉ ዝተዋሃበካ እዩ። ሕጂ እዚታት ኣዝዩ ከቢድ እዩ። ሕጂ እዚ ሰብ እዚ ናይ ብሓቂ ንዝና ድዩ ይሰርሕ፣ ንሴሌብሪቲ ይሰርሕ፣ ኣብ ቀጻሊ እዩ ዝረአ። ይቕጽል ድዩ ኣገልግሎቱ ኣይቅጽልን ኢኻ ትሪኦ ማለት እዩ። ስለዚ በዛ ኣጋጣሚ ኩሎም ዘመርቲ ክብሎም ዝደሊ ርእሶም ክፍትሹ፣ ጠጠው ዝበሉና ዘመርቲ ኣለዉ። ኣበይ ወዲቖም ኣለዉ? ኣበይ ከም ዝወደቕካ ዘክር ይብል ናይ እግዚኣብሔር ቃል። ስለዚ ተነሳሕ ይብል። ስለዚ ተነሲሖም እቲ ኣምላኽ ዝሃቦም ጸጋ ነቲ ህዝቢ ምዃኑ ፈሊጦም ተሲኦም እንደገና ኣብ ቅድሚ ኣምላኽ ትሕት ኢሎም፣ ኣብ ቅድሚ ህዝቢ ኣምላኽ ትሕት ኢሎም ከገልግሉሎም፣ ሰምባዲ ክኾኑስ ርእሶም የብሎም። እዚኣ ኣዚና፣ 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 ከም ሓወልቲ ኢና ሒዝናያ። ስለዚ እዚኣ ኸ ተኺደና ኢና። ዋው፣ እግዚኣብሔር ሲምፕል ይመስገን። ሰብ ምዃን ይከኣል እዩ። ሲምፕል ኢኻ። ሲምፕሊሲቲ ክትጥቀም ክትክእል ኣለካ። ወላ ሕጂ ኣብዚ ቸርች፣ ፓስተር ምዃነይ ሓደ ሓደ ግዜ፣ ገለ እቶም ምሳይ ዝሰርሑ እዮም፣ "ኣታ ፓስተር ኢኻ" ብሉ። ምሻሎ ከምዚ ሲምፕል ክኸውን እየ ዝደሊ። ሲምፕል እዩ ከዓ ደዋፃኒ ንዓይ ማለት እዩ። እና፣ ስራሕካ ዳ ይዛረብ እምበር እስኻ ተዛሪብካ ትገልጾ ነገር ኣይኮነን ናይ እግዚኣብሔር ነገር። ያ። ናእዳኻስ ካብ ኣምላኽ እዩ ክኸውን ዘሎ። ኣሜን። እቲ ኣምላኽ ዝንእዶ እዩ ተፈቲኑ ዝወፅእ። ስለዚኦም ተፈቲኖም ተሪፎም መብዛሕትኦም ክብል እደሊ እየ ማለት እዩ። በዛ ኣጋጣሚ እዚ እሞ ጽብቕቲ ሕቶ እያ ዳኒ ሓወይ፣ ጎይታ ይባርክ። እዚ ኸዓ ካባኹም ኢና ርኢናዮ። ከለኩም ከም ዘይብልኩም ብዙሓት ኣነ ካባኻ ካብ ፓስተር ጎትሽ፣ ብዙሕ ነገር እየ ተማሂረ። ካልኦት እውን ዘመርቲ ኣለውና። ስለዚ፣ ርእሶም ኣትሒቶም ከም ምንም ስጋ ሕጂ ድዝመር መዝሙር ኣለኩም። ረዚን፣ ምንም ሓይሉ ዘይደኸመ፣ ዘሳግር ስጋ ሕጂ መዝሙር፣ ኣሎ ማለት ሲ። ግን ከም ዘይብልኩም፣ ከም ምንም ዝኾንኩም ርእስኹም ከተርእዩና ከለኹም ንሕና ዋይ ኣለውና እባ ትብል ተረዲኻኒ። እና እዚ ዘመን ከቢድ እንድዩ። ናይ ርእስኻ ትገልጸሉ፣ ናይ ርእስኻ ተርእየሉ ዘመን ብዙሕ ነገር እዩ ዘሎ። ብዙሕ፣ ብዙሕ፣ ብዙሕ። ሕጂ ነቲ ዘመን ከይሰጊርካዮ ዝኸይድ ናይ እግዚኣብሔር ጸጋ ኣሎ። ኩሉ ጸጋ ኣምላኽ እዩ። ስለዚ ነቲ ጸጋ ኣብኡ ክንውከል እዩ ዘዋጻና ባህላይ። እግዚኣብሔር ይባርክ። ኣሜን። ጉባኤ ክትመርሑ ከለኹም እቲ መዝሙርኩም ጽቡቕ ፍሎው ክገብር ይረአ። ንሓቂ እንታይ ትገብሩ? ከመይ ጌርኩም፣ ናብኡ ነቲ ህዝቢ ክሳገር ኣብ ልቡ ምሳኹም ከምልኽ ኣምልኾኹም ክጥዕም ኣብ ስቴጅ እንታይ ትገብሩሉ ነገር ኣሎ? ከመይ እዩ ክገብር ዘለዎ? ሓደ ካብ ካልእ ርኢኹም ከምዚ እንተንገብር ከምዚ ንዓና ኣዕዊቱና ትብልዎ ካብ ተመክሮኹም ገለ ተትዛረቡና ከመይ ደስ ብለኒ። እወ፣ ጎይታ ይባረኽ። ዳኒ ሓወይ፣ እዚ ናይ እግዚኣብሔር ሞጎስ እዩ። ካባና ዝኾነ ነገር ኣይኮነን። ጃስት እግዚኣብሔር ሲ ኣብ ልቢ እቲ ህዝቢ ኣቐሚጥና። ደው ክንብል ከለናስ እቲ ልቢ እንድሕር ደኣ ተዋሂብካ ኸዓ ኩሉ ነገር እዩ ዝኽፈተልካ ማለት እዩ። እዚ ካብ እግዚኣብሔር እዩ። ካባና ዝድለ ነገር ከዓ፣ እቲ ዝበልናዮ ቀዳማይ ሞቲቭ ኣገዳሲ እዩ። ብሓቂ እግዚኣብሔር ብኣና ሓሊፉ ነቲ ህዝቢ ክባርኾ እቲ ቀዳማይ ኣጀንዳ። ናይ ምርኣይን ደይ ምርኣይን፣ ከምዚ ክጥዕመልካ፣ ክጥዕመለይ፣ ከምዚ ክዝምር እየ፣ ሽዑ ከምዚ ክኸውን እዩ ሽመይ ገለ ደይኮነሲ፣ ብሓቂ ነቲ ህዝብስ ሓሊፉ እግዚኣብሔር ክሰርሕ ብደንቢ ምጽላይ፣ ብደንቢ ምድላው፣ እንደገና ድማ ሓድሽ መዝሙር ከዓ ክወሃበካ። ሕጂ ምኽንያቱ ሰባኻይ ሓድሽ ስብከት ሒዙ እዩ ዝቐርብ፣ ዘማራይ ከዓ ሓድሽ ስብከት ሒዙ ቀርብ፣ ሓድሽ መዝሙር ሒዙ ቀርብ ኣለዎ። ከምዚ ዝበሃል ኣሎ፣ ከምዚ ጎረቤት ዓድና፣ ናቶም መዝሙር ኣይዝምሩን እዮም ተዓዲሞም። ምኽንያቱ ኣብ ሲዲ ከውፅዎ ስለ ዝሕሰብ ማለት እዩ። እዚ ይሰርሕ ድዩ ተዳልካን ኣባና ኣይሰርሐን። ተዋህበትና መዝሙር ኦንላይን ድሕር ደኣ ንሓደ ኮንፈረንስ ንኸይድ ኣለና፣ ድሕር መፅያ እዚኣ መዝሙር እዚኣ ነዚ ጉባኤ እዚኣ ኢልና ኢና ሒዝናያ ንኸይድ። ኣባኻ ነውፅኣ ማለት እዩ። ስለዚ ንሳኻ ሓይሊ ትፈጥር፣ በረኸት ትፈጥር። ምኽንያቱ እዋናዊ መልእኽቲ እዩ ነቲ ቸርች ማለት እዩ። እዚ ይመስል ምድላው ከዓ ብደንቢ። ካልእ፣ ኣብ ኣምልኾ ማንም ሰብ ክሪኦ ዘይከኣለ ነጥቢ ክዛረብ ይደሊ እየ። ከነምልኽ ከለና፣ ሰለስተ ዓበይቲ ነጥብታት ናይ ኣምልኾ ኣለዋ። ናይ ኣጸድ ኣምልኾ፣ ናይ ቅድስቲ ኣምልኾ፣ ናይ ቅድስቲ ቅዱሳን ኣምልኾ ዝበሃላ እየን። ሕጂ እዞም ጎረቤትና፣ ክጅምሩ ከለዉ ብስሎው በቃ ብኣምልኾ ንኣምላኽ ብዘዕቢ ነገር ስሎው ገይሮም ይዝምሩ። ዳሕራይ ናብቲ ሓደ ኸዱ፣ ዳሕራይ ብኣጸድ ገይሮም እዮም ረሃጽ ብረሃጽ ኮይኑ፣ እዩ። እቶም ሰበኽቲ፣ እቶም ሰብ ጸጋ እዮም ነቲ ኣትሞስፌር ዝቕይርዎ ማለት እዩ። የዝልሉኻ እዮም፣ የዘምሩኻ እዮም፣ ትሕጎስ ኢኻ ገለ ገለ፣ ግን ከምኡ ይኮነን እቲ ስታይል። ንሕና፣ እዚ መጽሓፍ ቅዱሳዊ ኣካይዳ፣ መጽሓፍ ቅዱሳዊ ናይ ኣምልኾ ስታይል ኣሎ። ብኣጸድ ትጅምር ማለት ሰለብሬት ትገብር፣ ንኣምላኽ ተምልኽ፣ ስለ ምድሓንካ ኣዋጅ ዝኾነ ናይ ኣዋጅ ግዜ እዩ። መዝሙርና ቀዳምነት በዚ ኣዋጅ ኢና ንጅምሮ። ኣብዚ ደየብ ናይ መድረኽ ወይ እውጅ ኣለኹ የሱስ እዩ ጎይታ እዩ፣ ወይ ድማ ናይ ሓርነት መዝሙር እዩ፣ ወይ ናይ ኣሎ ይኮነን ናይ ዝተገብረልና ኣብ መስቀል ተወደአ ስራሕ ኢና ንእውጁ። ዳሕራይ ኣብቲ ናይ ምስጋና ድማ ኣብቲ ናይ ቅድስቲ ኣምልኾ ድማ ኢና ንኣቱ ማለት እዩ። ኣብኡ ድማ ነምልኽ። መወዳእታ ድማ ኣብቲ ናይ ቅድስተ ቅዱሳን ኣምልኾ ንኣቱ። ስሎው ጌርካ ነቲ ናይ ኣምላኽ ፕሬዘንስ ዘምጽእ ህላውነት ኣምላኽ ዝገልጽ ዓብዪ ንእግዚኣብሔር ክትገልጾ ከለኻ፣ ምኽንያቱ እግዚኣብሔር ኣብ ማህሌት እስራኤል እዩ ዝነብር። ኣብቲ እግዚኣብሔር ዝነብረሉ ማህሌት እስኻ ከምዚ ኢኻ፣ ቅዱስ ኢኻ፣ ህያው ኢኻ እንዳተባህለ ብመንፈስን ብሓቅን ክሰግዱሉ እዮም። ኣቦ ከምዚ ዝበሉ ሰገድቲ ዝበሎ ኣብኡ ስግደት ትኣቱ ማለት እዩ። Then ኣብቲ ገዛ ዝመጽእ ክብሪ፣ ብዙሕ ግዜ ነስተውዕሎ ማለት እዩ። ሕጂ፣ ሰለስተ ነገር ጠቒሰልካ ኣለኹ። ቀዳማይ ናይ እግዚኣብሔር ሞጎስ እዩ። ኣብ ልቢ እቲ ህዝቢ እግዚኣብሔር ኣቐሚጥና። ካልኣይ ድማ ንሕና ንጽሊ፣ ነቲ ቦታ ዝኸውን መዝሙር ካብ እግዚኣብሔር ተቐቢልና ንኸይድ። ሳልሳይ ድማ እዚ ዓይነት ኣምልኾ፣ ዓይነት ኣምልኾታት ኣብቲ ነምልኹሉ ሰዓት ንጥቀመሉ ኢና ማለት እዩ። እግዚኣብሔር ይባርኽካ። ኣሜን። ሶፊ፣ ትውስኽሉ ኣለኪ? ከምዚ ናይ ዮኒ ከም ዝበሎ ኣብ ዘለዎ ከሎ፣ ክልተ ነገራት ወይ ሰለስተ ነገራት ክጠቅስ ምደለኹ። እሱ ድማ፣ ናይ መጀመርያ ጥበብሲ ፍርሃት እግዚኣብሔር ኢልዎ ንጉስ ሰለሙን ማለት እዩ። ሕጂ፣ ኣብ ቅድሚ ኣምላኽ ኢና ንቐርብ። እዚኣ ኩሉ መዓልቲ ክንዝክራ ኣለና ኢለ እየ ዝሓስብ ኣነ፣ እቶም ኣምልኾ ንመርሕ። ኩሉ መዓልቲ ብገለ ነገር ትተናኸፍ፣ ብገለ ነገር ክትበኣስ ትኽእል፣ ብገለ ነገር ተቐይምካ ክትህሉ ትኽእል። ግን ኩሉ መዓልቲ እዚኣ ፈቲሽካያ ንርእስኻ ኣብ ቅድሚ ኣምላኽ ክትቀርብ ኣለካ። ምኽንያቱ ዝረኣኽዎ ነገራት ዋላ ኣብ ህይወተይ ይኹን ኣብ ካልእ ዝረኣኽዎ ማለት እዩ፣ ብድፍረት ዲና ንቐርብ? ብትብዓት። ንሕናስ ናብ ቅድሚ ኣምላኽ ብትብዓት ኢና ንቐርብ እምበር ብድፍረት ኣይኮናን። ሕጂ ድፍረትን ትብዓትን ክልተ በበይኑ ነገራት እዩ። ሕጂ መብዛሕትኡ ግዜ እንታይ ትርኢ? ድፍረት ትርኢ። ሰብ ከም ድላዩ ተጓኒጹ፣ ከም ድላዩ ተባኢሱ፣ ከም ድላዩ ተጻሪፉ፣ ወይ ከዓ ካልእ ነገራት መዓት ገልጠምጠም ኢሉ ኣብ መድረኽ ግን ትሪኦ። እንድሕር ኣብዚ ኣምላኽ ኣሎ ኣይብልኒ ኣነ። ሕጂ፣ ዋላ ናተይ እውን ኣብ ናተይ ርእሰይ የእትየ እንኮላ እየ ዝዛረብ ዘለኹ። እዚ ነገር እዚ ከም ዘመርቲ፣ ከም ኣምልኾ መራሕቲ ህዝቢ ሒዝና ስለ ንወፅእ ኩሉ ሻዕ እዚ ነገር እዚ ክንሪኦ ፅቡቅ ኮይኑ ይስማዓና። ኣነ በቃ ንኣምላኽ ብምፍራሕ፣ ኣብ ቅድሚ ኣምላኽ ነቲ ነገልግሎ ኣገልግሎት ቫልዩ ሂብና ክንድይብ ከለና ምድላዋትና፣ ምፅላይና ኣብ ቅድሚ ኣምላኽ፣ ኣብ ኣምላኽ ምውካልና፣ በቃ ንሕና ወላ ሓንቲ ሓይሊ የብልናን፣ ኣብ ኣምላኽ ግን ምውካልና ነቲ ጉባኤ ሒዝናዮ ክንወፅእ ይገብረና እዩ እሞ በዚአን ነገራት እዚአን ከዓ ኩሉ ሻዕ ክንሓስብ ከም ኣምልኾ መራሕቲ፣ ይደሊ እየ ኣነ ማለት እዩ። እንደገና እቶም ኣምልኾ መራሕቲ ሲ፣ ኣብነት ኢና ነቶም ካልኦት ማለት እዩ። ኣብ ከረን ዘላ ከተማ ክትክወል ከም ዘይከኣላ መድረኽ ወፂኻ ክትክወል ኣይትኽእልን ኢኻ። ሓደ ሓደ ግዜ ብዙሕ ነገራትካ እዩ ዝረአ፣ እቲ ቃልዕ ኢኻ ወፂኻ። ስለዚ ኣብ ኣምላኽ ተወኪልና ትሕት ኢልና ብፍርሓት እንተ ደኣ ደይብና ግን ሞገስ እግዚኣብሔር ከዓ ምሳና ይወፅእ ማለት እዩ። ክብሪ እግዚኣብሔር ከዓ ቀቅድሜና ይወፅእ ማለት እዩ። ሓደ ሓደ ግዜ ከምቲ ብድፍረት፣ ታቦት እግዚኣብሔር ዝተንከፈ እዚያ ከምኡ ዓይነት ነገራት ድፍረት ትርኢ ኢኻ እሞ ድሓር እቲ ክብሪ እቲ ካቦድ ክመፅእ ኣይትሪኦን ማለት እዩ። እቲ ህላውነት ዋላ ንዓኻ እውን ትስእኖ ማለት እዩ። እና እዚ ነገር እዚ ኩሉ ግዜ ክንጥንቀቐሉ፣ ድሓር መንፈሳውያን ኢና ንሕና ኩሉ መዓልቲ ክንሓስብ የድልየና እዩ። በቃ ንርእስናስ ክነዘክራ የድልየና እዩ። ዝሓለፈ ግዜ ሰው ስስ ክዘምር ኢልና ሓደ ሓዊ ካብ መዘምራን ስዋእ ዘይተዳለኹ ኢለስ እስኺ ኸ ምድላው የድልየክ ድዩ ገለ ኢልኒ ማለት እዩ። የድልየኒ፣ ንምንታይ የድልየኒ መሲልካ? መዝሙር ብተመክሮ ዝዝመር ዓይነት ክስታይ ኣይኮነን። ከምዚ፣ ተመክሮ ስለ ዘለካ መድረኽ ትወፅእ ማለት ኣይኮነን። ኩሉ መዓልቲ ኣብ ቅድሚ ኣምላኽ ብምውካል ነንመዓልቲ ሓድሽ ጸጋ እናተቐበልካ ነቲ ህዝቢ ኣምላኽ ዝኸውን ሓድሽ ማና እናተቐበልካ፣ ተገልግሎ ኣገልግሎት እዩ ምበልኩ ኣነ። ናይ ሓቂ እንታይ ብኣገልግሎት ኢለ ጠቕላላ ክሓስብ ከለኹ ጸጋ ዝበሃል ነገር ዔላ እያ ትዝክረኒ። ኩሉ ሳዕ ሲ ዔላ እያ ትዝክር። ንምንታይ ኣይዶን ካብ ብቕድም እታ ዒላ እንድሕር ፓምፕ ጌርካ ኣውፂኻ ማይ ኣውፂኻላ ዝያዳ ከም ብሓድሽ ትፍልፍል ትመልእ። እንድሕር ደየውፂኻዮ ከምኣ ጠጠው ትብል። ሕዚ ኣብቲ ዘለና ዔላ ናይ እግዚኣብሔር በረኸት ዝሃበና መዝሙር ድዩ ስብከታት ድዩ? ሓንሳብ ኣንተ ወይ ዮኒ ትብሎ ነበርካ ሲ ከምዚ ሰባት ድውድኦም ስለ ዝመስሎም ኮይም ነታ ሲዲ ክሳዕ ትወፅእ በቃ ኣንታ ክንደይ ሚልዮናት ኮይደ ኣለዎ ክወፅእ ዝኽእል መዛሙር ሲ ገና ኣይትንከፍናያን። ኣብኣ እንታይ ከኣ ርኢ ኣለኹ፣ ሶሎ ዘመርትን ኳየርን ቁሩብ፣ ፍልልይ ደለዎ ኣብቲ ኣምልኾ እውን። ሕጂ ሶሎ ዘመርቲ ዝኾኑ ምስ ኳየር እውን ክኣትዉ ይደልዩ እዮም። ኣንተ ወይን ከም ገለ ትንክፍ ኣቢልካ ነርካ ዮኒ፣ እቲ ኣልባሳት እውን ክለብሱ ኣይደልዩን እዮም። ከምኡ ይረኣየኩም ዶ ህሉ? ኣይ፣ እንድዒ፣ ኣነ ከምኡ ድርኢ ዘለኹ መሲሉኒ እሞ እንታይ ትብሉ ብዛዕባ እዚ? ዮኒ፣ ናባኻ ሕልፋ። እንታይ ድዩ ሶሲ ስጋ ሕጂ ምስ መዘምራን ልብሲ ለቢሳ ስለ ትዝምር። ኣዎ፣ ስጋ ሕጂ ትዝምር እያ። እሳ ባዕላ ዝተዛረበት ይሓይሽ። ኣነ እኳ ብዙሕ ኣይትርዳእንን እያ እዛ ሶሎ እየ እሞ ኣነ ንበይነ እየ ዝዝምር፣ ምስ መዘምራን ልብሲ ገይረ ይዝምር እየ ገለ ብዙሕ ኣይትርዳእንን እያ ንዓይ ማለት እዩ። ሜይቢ በጻሕክዋ ክኸውን ይኽእል። ክትበጽሒ እያ ኸ? ኣይትረፈና፣ እዚኣ ኣይትብጽሒ እያ። ዳሕና ራእይ። ሓደ ከምዚ ሓደ ሓደ ሰባት እውን እሳ ምስ መዘምራን ስለ ትፈቱ እያ ገለ መለ ዓይነት ከምኡ ተሓቲቶም ሲ መዘምራን ስለ ትፈቱ እያ ገለ ኢሎም መሊሶሎም። ብጣዕሚ እየ መዘምራን ዝፈቱ። ምስ መዘምራን ምዃን ብጣዕሚ እየ ዝፈትዎ። ንምንታይ ከዓ እንድሕር ዳ ኢልና ሲ፣ እቲ ጸጋ ደኣ ባዕሉ ይዛረብ ከምቲ ክንብሎ ድጸናሕና። ንስኻ ሶሎ ዲኻ? ሶሎ ምዃንካ ሲ ጸጋኻ ይዛረብ። ኣምልኽ እሞ ክብሪ ኣምላኽ ይምጻእ እሞ ሰባት ሒዝካ ውጻእ እሞ ዘማራይ ምዃንካ ይርአ እምበር ኣነ ብኽዳን ምፍልላይ ኣይኣምንን እየ ማለት እዩ። ኣነ ክዳን ገይረ መዘምራን ልብሲ ስለ ዝገበሩ ሶሎ እየ ማለት ኣይኮነን። ወይ ከዓ ልብሲ ስለ ዝገበርኩ ምስ መዘምራን ስለ ዝዘመርኩ ሶሎ ዘማሪት ኣይኮንኩን ማለት ኣይኮነን። እቲ ናትካ ጸጋስ ባዕሉ ክዛረብ ከሎ እዩ ጽቡቕ። እንደገና ኣነ እንታይ እየ ዝኣምን? መንፈሳዊ ዕዮ ኢና ንዓይ ዘለና። ስለዚ ሲ መንፈሳዊ ዕዮ ክንዓይ ከለናስ ኣረኪብናዮ ንሓልፍ ነገር ደኣ እምበር ቅርሲ ኮይንና ንበይንና ኣይኮንና ንነብር። ግን ክንተኽሎም ዘለና ሓወልትታት ኣለዉ ኣብዛ ሰዓት እዚኣ። ንኣብነት ኣነ ኣብ መዘምራን ምህላወይ ንገለ ሰብ እንድሕር ደኣ ክጸሉ ክኢለ ካብዚ ዝዓቢ ሓጎስ የብለይን። ኣነ ገለ ሰባት እንተ ደኣ ደገፍ ደልዮም ኣብታ መዘምራን ኣነ ብምህላወይ ንእሽተይ ነገር እንድሕር ደኣ ኣበርኪተ ካብዚኣ ትዓቢ ነገር የብለይን ማለት እዩ። ኣብ ህይወተይሲ ገለ ነገር እናዘራእኹ ይኸይድ ኣለኹ ማለት እዩ። መዘምራን በይኖም ኮይኖም ኣነ ኸዓ በይነይ ነታ ዘላትኒ ግዜ ናይ በይነይ ተላሚደ በይነይ ወፅየ ምስ መዘምራን ወላ ሓንቲ ሕብረት ዘይብለይ ክኸውን ንዓይ ምንም ነገር ኣይረኣየንን እዩ ማለት እዩ። እና ሓደ ኣብ መዘምራን ብጣዕሚ ኢኻ ትዓቢ፣ ንባዕሉ ድምፅኻ ብጣዕሚ እዩ ዝሰሓል። ምኽንያቱ ብዙሕ ትሬኒንግ ኢኻ ትገብር። ኣብ ሕብረት ከዓ እንድሕር ደኣ እግዚኣብሔር በረኸት ኣዚዙ why not ንሕና ኣብቲ መዘምራን ዘይንህሉ ማለት እዩ። ሕጂ፣ ክሪኦ ከለኹ እውን ብዙሓት ሰባት ሶሎ ኢና ኢሎም እሊ ዝበሉ ብዙሕ ክኸዱ እውን ኣይረኣኹን፣ ብዙሕ ዝተፈለየ ጸጋ እውን ኣይረኣኹን። እኳ ደኣ ሓደ ሓደ ግዜ ኣብቲ ኳየር ዘሎ ኣምልኾ ይጥዕም። እቲ ኳየር ከምልኽ ከሎ ይጥዕመካ ካብቲ ሶሎ ክዝምር ከሎ ማለት እዩ። እና፣ ነቲ ኣምላኽ ዝረኣየልካ ምርኣይ ዝበለጸ ሓደ ሓደ ግዜ ንሕና ንርእስና ዝጸበቐ ኮይኑ ዝስማዓና ነገር ኣሎ። እቲ ኣምላኽ ዝረኣየልና ግን ካብቲ ንሕና ንሪኦ ንላዕሊ ይበልጽ። ስለዚ ንዕኡ ክንርኢ ኣዒንትና ተዝኸፈት እየ ዝብል ኣነ እምበር ልብሲ ስለ ዘይገበርካ ሶሎ ኢኻ ማለት ኣይኮነን። ክዳን ድላይካ ክዳን ጌርካ ውፃእ ሶሎ ኢኻ ማለት ኣይኮነን፣ ፍረ ተዘይብሉ። ኣነ ከምኡ እየ ዝኣምን። ምስ መዘምራን ክኸውን እየ ከዓ ዝብል።